ትዝክሩ ዶ ፈለማ? ኮይንዎም ተሳዒሮም ኢላ ዓለም ብዓለማ። ኣብቲ መፈለምታ፣ ኣብቲ ግዜ ጽንታ፣ ተወዲኡ ተባሂሉ ጸወታ፣ ከበሮ ዓምሓም ወቒዖም ናይ ልፍንቲ ጋንታ። ኣብ 2013 መወዳእታ ጥቅምቲ፣ ኣብ ዕለታዊ ዋኒኖም እናሃለዉ ናትና ተጻወትቲ፣ ከይሓሰብናዮ ብስሩ መጺኦምና ናይ ጽንታ ኩዕሶ እናገተሩ። ንቐደም ሻወር ወሲዶም ብደም ኣትዮም ናብ ስታድየም። ለቢሶም ናይ ዘርኢ ምጽላት ማልያ፣ ናይ ማእከል ተጻወቲ ሓይሊ ምክልኻል ኢትዮጵያ፣ በቲ ሓደ ክንፊ ዕሱብ ሰራዊት ሻዕብያ፣ በቲ ካሊእ ክንፊ ዕዱም ሰራዊት ሶማልያ። እናፈከሩ ይመጹ ከጽንቱ ክወሩ መሬት። ብላዕሊ ኮይና ኩዕሶ ተቐብለን ድሮን ተለቂሖም ካብ ዓረብ ኢሜሬት። ብላዕልን ታሕትን ሜዳ ይሕመስ። ሽዑ ብኡ ገይሮም ኩዕሾ ምስ ገተርዋ፣ ንቑሩብ እዋን ሓይሊ ሚዛን ተቋጻጺሮምዋ። ደሓር እቶም ናትና፣ እቶም ሰብ ተመክሮ ነባራት ተጋደልቲ፣ እቶም ኣምተላት፣ እቶም መራሕቲ፣ ምስቶም ፈደይቲ ሕነ ሓደሽቲ ተዛትዮም ቀይሮማ እታ ናይ ጸወታ ስልቲ። ብፍላይ መፋርቕ ታሕሳስ መጀመርያ ጥሪ ነፊሖም ፊስካ ምኽሪ፣ ፋጽዮም ፊስካ ምትዕራይ፣ ከመይ ክትጫወት ከም ዘለዋ ጋንታ ትግራይ። በቲ ዕቑር ተመክሮኦም ምስ ተማኸሩ፣ ኣብ ኣሰላልፋ ለውጢ ምስ ገበሩ፣ ድሕሪኡ ጸወታ ተቐይሩ። ከምኡ ኢና ተጋሩ። እስኪ ንዓኹም። ፈሊምናዮ እቲ ናይ ዓወት ጉዕዞ፣ ንህዝብና ሒዝና ንዝወናም ቲፎዞ፣ ባዕሉ እናተጻወተ፣ ባዕሉ እናተፈዘ፣ ባዕሉ እናቐለበ ስጊሩና እዛ ሕማቕ ግዘ። እናደገፈ ደቁ እናሃበ ኣቲና ናብ ጸወታ። ንሕና ብጥራሕ እግርና ንሶም ብታኬታ፣ ንሶም ብክፍለ ጦር ንሕና ብጋንታ፣ ንሕና ንሃለዋትና ንሶም ንዓና ጽንታ፣ ንሶም ብሽሾ ተጻወቲ ዘመናዊ ኣጽዋር፣ ንሕና ብዕላማ ብተግባር ገጢምና ግንባር ንግንባር። ኣቲና ናብቲ መጻወቲ ጎልጎል፣ ንሶም ብበዝሒ ሰራዊት ንሕና ብርእሲ ብሓንጎል፣ ኣብ ሓጺር ግዜ ኣቑጸርናሎም እምበር መዓት ጎል፣ ጎል። ብፍላይ ኣብ ለካቲት ወፍሪ ስዩም መስፍን፣ ሓንቲ ኩዕሾ እውን ናብ ሜዳ ኣይትሓልፍን እናምጻና ድፍን። ወፍሪ ኣሉላ፣ ኣብ ተንቤን ጭላ፣ እተን ናትና ኣርምታት እናተቐባበላ፣ እናተናበባ ብዝገርም፣ ክብብ የብላ ኣብ ሸውዓተ ሕጉም፣ ክንዲ ዘይበሃል ጎል ድርግም። ሽዑ ህድማ ኮነ ጉያ፣ እናንጠብጠብካ ካሶቶ ንማልያ፣ ኣብቲ መጻወቲ ሜዳ፣ ኣታ ክንደይ በኻይን ነደዳ። ኣብ ወፍሪ ኣሉላ ዝተገተረት ኩዕሶ ጎል ኣትያ ኣብ መቐለ፣ ሽዑማ እቲ መላፍንቲ እውን ተሻቐለ። ባዕሉ ሻዕብያ ኩነታታ ምስ ረኣያ፣ በታ ዝመጻ ገይሩ፣ ፎርፌ ተሳዒሩ፣ ጉያ ናብ ዝመርሖ እግሩ፣ ወዮ ከም ሕርጭ ዝተበተነ፣ ናብ ዓይኖም እናበነነ፣ ብግልባጡ ሕርጭ ንሶም ኮይኖም፣ ኣብ ወፍሪ ኣሉላ ብዝግባእ ተጥሒኖም፣ ወጺኦም በኒኖም፣ ነፋይ ሕርጭ ናብ ዝባኑ፣ ግዲ ኮይኑ፣ ጠስሚ ልብና ኣስቲኹምና ጀጋኑ። እስኪ ንዓኻትኩም። እዚ ጀግንነት፣ እዚ ተመክሮ፣ ወፍሪ ኣሉላ ናይ ህላውና ነጥበ መቐይሮ። ሕዚ ንሶም መጻወቲ ሜዳና ቆሪሶም፣ ከም ህዝቢ ደምሲሶም፣ ክሕክምዎ እዮም ዝደልዩ ነቲ ዝሓመመ ርእሶም። ፈጺሞም ከም ዘይኽእሉ ሪኦሞ እዮም ኣብ ናይ ኣሉላ ጸወታ። ብኹሉ ተዳሂኾም እዮም ከም ጋንታ። በቲ ራሕቒ ዘይዓግቶ በዓል ጽኑዕ ሓደራ፣ ንምእማኑ ዘጸግም ጋንታ ትግራዋይ ዲያስፖራ። ተጻዊቱ በረድ ንፋስ ድኻም ተጻዊሩ፣ ኣብ ሜዳ ዓለም ኩዕሾ ናብ ኩሉ ኣንፈት ገቲሩ፣ ማእለያ ዘይብሉ ሽቶ ቆጺሩ፣ ንዓለም ነጊርዋ መን ምዃንና ተጋሩ። ተጻዊቱ ብኢድ ብእግሪ ብርእሲ፣ ሽቶ ኣውጺሩ ሽቶ ዲፕሎማሲ፣ ኣራኺብወን መርበብን ኩዕሶን፣ ከምዚ እዩ ቃልሲ። ስለዚ በዝሐ ወሓደ ዕላማ እዩ እቲ ዝኸበደ። ሰራዊት ይጸፍጸፍ ብንጽል ብደርዘን፣ ጽንዓት እዩ ዝምዘን። ኣረገዳ ይበሃል ይፈከር፣ ካብ ባዕዲ ኣጽዋር የምጽኡ ብኸፈር፣ ንሱ ኣይኮነን ሓድነትና እዩ ዝስፈር። ስለዚ ጅግንነት ዕድል ኣይኮነን ግንባር፣ መትከል እዩ ንዕላማ ምንባር፣ ቀለበት እዩ ናይ ህዝብን ሃገርን ሓዳር፣ ካብ ወፍሪ ኣሉላ እውን እዚእና ንምሃር።